ሃገራዊ መርመራ ሻሙናይ ክፍሊ ኣብ መላእ ሃገርን ኣብ ጅዳን ሪያድን ኣብ ዝርከባ ሃገራውያን ኣብያተ ትምህርቲ ማሕበረኮም ኤርትራውያን ካብ ሎሚ 4 ሰነ ኣብ 354 መፈተኒ ነቑጣታት ክወሃብ ጀሚሩ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ንኤሪና ኣብ ዝሃቦ ሓበሬታ፣ ኣብቲ ንክልተ መዓልታት ዝወሃብ መርመራ 46 ሚእታዊት ደቂ ኣንስትዮ ዝርከቦም ኣስታት 60,000 ተምሃሮ ይፍተኑ ከም ዘለዉ ብምሕባር፣ ኣብቲ መፈተኒ ነቑጣታት 4,000 ዓቕሚ ሰብ ተዋፊሩ ምህላው ሓቢሩ። ናይ ሎም ዓመት ሃገራዊ መርመራ ሻሙናይ ክፍሊ ካብ ከተማታት ሓሊፉ ኣብ ርሑቕ ገጠራትን ቁሸታትን ይወሃብ ስለ ዘሎ፣ ብዝሒ መፈተኒ ነቑጣታት ብ6 ሚእታዊት ዕቤት ከም ዝረኣየ ዝጠቐሰ ኣቶ ክፍለ፣ ኣብ ዞባታት ዓንሰባ፣ ጋሽ ባርካን ሰሜናዊ ቀይሕ ባሕርን ቁጽሪ ተፈተንቲ በብዓመቱ ይዛይድ ምህላው ኣረዲኡ። ኣቐዲሙ ዝወሃብ መዳለዊ ፈተና ንተምሃሮ ኣብ ምድላውን ምስ ሓፈሻዊ ትሕዝቶ ናይቲ ፈተና ኣብ ምልላይን ሓጋዚ ምዃኑ ብምምልካት፣ ኣብ ቁጽሪ፣ እንግሊዝ፣ ማሕበራዊ ትምህርትን ስነ ፍልጠትን ሓሓምሳ ሕቶ ተዳልዩ ከም ዘሎ፣ ንሱ ድማ 20 ሚእታዊት ካብ ናይ ሻድሻይ፣ 20 ሚእታዊት ካብ ናይ ሻብዓይ፣ ዝተረፈ 60 ሚእታዊት ድማ ካብ ናይ ሻሙናይ ክፍሊ ምዃኑ ኣብሪሁ። ተምሃሮ ከይተረበሹ ተረጋጊኦም ክሰርሑ ዘዘኻኸረ ኣቶ ክፍለ፣ ሃገራዊ መርመራ ካብ ኣብያተ ትምህርቲ ጀሚሩ ክሳብ ብሃገር ደረጃ ዓመታዊ ስለ ዝግምገም፣ ብልጫታቱን ድኽመታቱን ተለልዩ ብሉጽ ውጽኢት ንምምዝጋብ ከም ዝሕግዝ ብምብራህ፣ በቲ ተገይሩ ዘሎ ጻዕሪ ጽቡቕ ውጽኢት ክምዝገብ ዘለዎ ጽኑዕ እምነቱ ገሊጹ። ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ኣብ መወዳእታ፣ ፈተንቲ ካብ ዞባ ናብ ዞባ እናተንቀሳቐሱ ስለ ዝፍትኑ፣ ንብዙሕ ስክፍታታት ከም ዝኣሊ ብምምልካት፣ ብሞያዊ ስነ ምግባር ብዕቱብነት ክሰርሑ ኣዘኻኺሩ።